سلام وسنين نعاكم خون فنوانات كاتاتولو خبرات عزبتنا لوم عربي سلسة حملة خطشن عيسان شدشن تدالوه حديث زيناتات إذالكم قريبا لهم مقتالكم بخبر عدم كم تلمود سابسكرايب شير داقبركم سرحنا خطة تبابعو بخبر حتت عبرس ختما مغاله قدود قفا من إسيار زبقسو هزباو تقامو قدماء منستر أبا حمد أبسرح مهنات بروجكت منقد ديشانو تعزيبو منقد دائر إيتيبيا أب إيروبا زيادة زرقوحون نمسفح نابليون فرنسا أقول قلوت مجمارو أفليتو بريزن دونالد ترامب بقودو ولك أو سلطانو نايمر أي باقي زلو يمثل نساعت علي كامينه كاب تيران كساب عراق نشدش معتات كأطليم روسيا قبل عليكي بزفت أماتو سفح دبدب سبات مويتوم زخبركم تعزبتنا إذن قال بززي حزركم كأربي سنايت أنايت أبتغاي رئيس ختما مقالة قدود قفا من إسياد زبقسو هزباو قطعه ترايو لومي أبتا ختما استقفف من إسياد أمس عنا بلعلز نبرت مكينة هزب بأمان كهرما زرقي فيديو تزرقي حلو زهزباو تقامو كقتل زلو تقولو لعلمخانو زرقي يبلو نتوقنتا الزرقي تعزبتي وعاد زكايدو زلو قدود قفا من إسياد دوم نقبلو كاب حيلتات بوليتيكا وتقرين تحلقت السبعة مسلات أوعي تقربو له على فيت بيت صحفة عواهات ويزرو فاللور قبل زقابير كان محيدت معتا تابزهابتو مقلتي قفايلن زأمنا من إسينا نرسلف زلنا خطبل قليت أخم بنبرت يقلت قدماء منستر أبا حمد بروجكت منقدي چانو چينچا زبصحو برك زبله هنصت كم تعذبه قاليصو قدماء منستر اما حبراو متأسر قوصو ابز محلالفو ملقتي بروجكت منقدي چانو چانچي زبصحو برك زبلو سرحت لما انت تعذبلو سرحت منقدي مولو ابزازملو متأسر تمحبرتسم بزبله خم زطانخر نقدون قعزون كم زقلاطفن كمو لمعت ايكونومي تخبابي كم زبرخو قاليصو عب عدتنا خابشعن شعتميتن تيسعن شوعتن جميرو بتنكر مرحنة تتمحبر السب تحدث مباطعي توريزم لوج دورزي ون تعزيبنا يلو لعلوي مرحي إيران نبر آياتو لعلي كامنة زقبر سنة ساعة كبري دحرم قتالو لعلا 4 أوارح قدام 4 حملة أبت إيران كجمري سبستان إيران نتفت أما نايكف لزمن كبري خبلو يتسوعوا له كاب 12 حساب 20 مليون زخون سبات كساتفو خمزخولو زقوت سبستان إيران التغيير زلو مدلوات اب تاريخ تهاجر نزخونه منغستاو سنه ساعه تراي زيفلط عب مخانو غليصم አለው زم مدلوات نزم صعبو يتقلل نعشحت نغادن زغلغلو نا اغلغلوت معسكرات فلاي نلعل 1 مليون بصحت زخون معرف بوتا ساساي مقصر واحد حزبي نممرح تبايل استنفه بماكلاي تيران زحلف غدنا تاب تيران زمدبرو قندي كفال سراويت اسلامو حلوا صورا زخونه كفل سراويت محمد رسول الله نزرح يمرحلو أززرزر أبوليتيكاوي هايماناتون تأتان زلو عبيت سبات زكايد وقعزو بأزيو لعل تقرات كاب استخاتاتلو قدات حدا خون تسبيت قبر دليم تعذبت دما اتم كاب تسنة ساعة زترفو سبات لك خمتم زموتو أقداسنت كله وخمس خل يقلتو كاب حيالو هقراز زموتو فلتات والكسبات نابنت بريزدنت قدمات مينسترات أبالات بايتون مينستراتن كساتفو مخانم سبستان يقلتو لعل شمونت ميت زخون غازيطنياتات وصا دما نزي فصامي خصبصبو تسبيت غبر سبستان ايران مس ملكت عمخو اي تسني زقربه كنت سالنا زبጭرحو مللينا تسنه ساعات قبري غيروم አለው اتنش دشه معتا زقط سنه ساعات بقدام نغو ساعه 6 بناي تخبابي اقواصاصره ابتيران ابزركب مسجد امام كوماني مصلا كجمري بصح دما كساب سنبت دهر قطري ناي مودات اخبرم كغلصو يخليهم اتن واحد حزبين نممرح استغبره مدلاو دما بصحته اوشتي 15 حساب 20 دقائق اتيم كوصو زخليو سولوس اتسنه ساعات نابتاشنخ دوب تيران اتركب كتما قوم كقصليو ابو دما حدا لعلوي ناي شعا هايماناتو مرحي ام جامكران حدا خابتم فلوطات هايماناتات بوتات ايران ناي قبر صلوت كمريحو ربع ريسا كماني ناب ناجاف عراق كغعازيو اما كان مقابر نايت فلماي ناي شعا اسلام إمام زخونه إمام علي ناي عدت سنة ساعات مستخايدة اتتصنبل قدمي ريسان اب إيران مملاسو اب كربلا كقصليو سبسلطان إيران ات اب عراق زغبر فصامتات بتقلب غله عراقاوين غجلتات استدالو مخانو يغلصو غليم تونتنت گن اتسغمتي كامينا امل العالم شعا مسلم زلوا صلوا إيران اب زواوي ሃይማኖታውን ፖለቲካውን ምትእሳር ዘጉሉ ከም ዝኾነ ገይሮም ምጥምቱ ሚኒስትር ጉዳያት ወፃኢ ኢራን ዓባስ አራክቺ ነቲ ምድለዋት ምትሕባር ናብ ባግዳድ ዝበጽሐ ብዛባቲ ምስላዊ ኣገዳስና ናይ ተቕብሪ ተዛሪቡሎ ሐሙስ ድማ ከምነ ኣብታ ዝተወርደላ ከተማ ማሻድ ኣብ መካነ መቃብር ኢማም ረዛ አሕመድ አዳም ክለብስዩ እዚ ቦታ እዚ ናይ ሻምናይ ሸዓ እስላም ኢማም መቃብር ኮይኑ ኣብ ዓመት ብሚልዮናት ዝቁፀሩ በጻሕቲ ዝስዕብ أزي أقداس قعزو بوتا إيرانيو نحزن سنة ساعتات أبكلها تهاجر نا 4 معلتات كأتصليو
ቀብሪ ካሜነ እቲ እስላማዊት ሪፐብሊክ ኣብ ትሕቲ ከቢድ ፖለቲካዊ ማሕበራውን ቡድህታት ኣብ ትርከበሉ እዋን ዝካየድ ዘሎ ኣብ ስነ ሓሳባዊ ፖለቲካዊ ስርዓታት ዝካየዱ ቀብርታት መራሕቲ ሃይማኖታዊ ጥራይ ዘይኮነ ፖለቲካዊ ዕላማታት እውን ከም ዘማልኡ ተንተንቲ ይገልጹ። ገሊኦም ነዚ ስነ ስርዓት መንግስቲ ኢራን ሓድነቱ ንምርኣይ ትረኽቦ ንምድልዳልን ከም ዝጥቀመሉ ዕድል ገይሮም ይርእይዎ። እዚ ድማ ነቲ ድሕሪ ካሚነ ዝመጽእ ስርዓት ንምርግጋእን ነቲ ተካኢ ዝኾነ ወዱ ሞጅታባይ ካሚነ ደገፍ ንምሃብን ምስላዊ ተራ ክጻወት ይኽእል እዩ። ካልኦት ግን ከምዚ ዝበለ ሰፊሕ ናይ ህዝባዊ ምንቅስቓስ ጥራይ ነቲ ዓሚቕ ፖለቲካዊ ማሕበራውን ፍልያት ክፈትሖ ከም ዘይክእል የጠንቅቑ። ነቲ ስነ ስርዓት ሰፊሕ ምድላዋት ይግበር እኳ እንተሃለወ ሞጅታባይን ኣሕዋቱን ኣብ ቀብሪ ኣቦኦም ክሳተፉ ድዮም ኣይፋልን ዝብል ሓዊሱ ሓያሎ መሰረታዊ ሕቶታት ገና ኣይተመለሱን። ደቂ ካሚነ ካብ ዝሓለፈ ዓመታት ናይ 12 መዓልታት ውግእ ጀሚሮም ኣብ ቅድሚ ህዝቢ ኣይተረኣዩን። ብተወሳኺ ኣብዚ ግዜ እዚ ንናይ ቀብሪ ስነ ስርዓት ኢማም ሰይድ ዓሊ ካሚነይ ኣባላት ስድኡን ኣኽብሮት ምሃብ ንምጽናዕን ካብ ኣስታት 100 ሃገራት ዝመጹ ዓበይቲ ልኡኻትን ሃገራት ናብ ቴህራን ይውሕዙ ኣለዉ። ካብቶም ኣብቲ ኣኼባ ዝተረኽቡ ካብ እስፓኛ፣ ብራዚል፣ ኣርጀንቲና፣ ኮሎምቢያ፣ ኤኳዶር፣ ቦሊቪያ፣ ኒካራጓይ፣ ቻይና፣ ሩስያ፣ ሶርያ፣ ቱርኪ፣ ኣልጀርያ፣ ቱኒዝያ ዝመጹ ልኡኻት ናብ ባህላዊ ዓበይቲ ፍሉጣት ሰባት ፍሉጣት ሜድያን ደለይቲ ፍትሕን ይርከቦም። ኣብ ዝኸመለ ዓለም ኣብ ዕለተ ምስንባት ኣያቶላ ዓሊ ካሚነይ ኣፈ ጉባኤ ፓርላማ ኢራቅ ማሕሙድ አልመሽሂድ ጎኒ ጎኒ ወግዓዊ ልኡኻት ባይቶ ኢራቅን ምኻዱ ካብ ፖለቲካዊ ባይቶታት ልኡኻት ኢራቅ ብላዕለዋይ መራሕቲ ሓይልታትን ህዝብን ብዝተፈላለዩ ውድባትን ተቃውሞን ኢራቅን ዝተዓጀበ ኣብቲ ስነ ስርዓት ናይ ዝኽሪ ሓዘን ይሳተፉ ኣለዉ። ብተወሳኺ ካብ መላእ እስላማዊ ዓለም ዝመጹ ፍሉጣት ጉጅለታት ምሁራትን ጽልዋ ዘለዎም ሰባት ካብ ማሌዥያ፣ ሊባኖስ፣ ኣፍጋኒስታን፣ ኖርዌይ፣ ፓኪስታን፣ ሩስያ፣ ቱኒዝያ፣ ሴኔጋል፣ ህንዲ፣ ሜክሲኮ፣ ቻይና፣ ሶርያ፣ ቱርኪ፣ አልጀርያ ሓዊሱ ሃገራት ተወኪሎም ከም ተረኽቡ ተፈሊጡ ኣሎ። ፕሬዚደንት ዶናልድ ትራምፕ ብጉህዶ ውልቃዊ ስልጣኑ ናይ ምርኣይ ወይ እውን ናይ ምጉላህ ባህጊ ከም ዘለዎ ይግለጽ ኣሎ። ኣብ ኣደባባይ ብግልፂ ዝንእድዎ ሰበስልጣን ኣባላት ካቢነ እዩ ተኸቢቡ ዘሎ። ካብ መገሱ ንዝወደቑ መራሕቲ ዓለም የጥቅዕ። ንገለ ካብተን ዝዓበያ ኮርፖሬሽን ኣሜሪካ ድማ ድሌቱ ንኽፍጽም ጸቕጢ ይገብር። መፋርቕ ካልኣይ ዕብረት ስልጣኑ ኣብ ዋይት ሃውስ ኣብ ዝተፋረቐሉ ኣብዚ እዋን ትራምፕ ኣብ ሓደ ቃለ መሕትት ዓሚ ስልጣነይ ደረት የብሉን ክብል ተዛሪቡ ነይሩ። እዚ ስምዒት እዚ ነቲ ቅድሚ 250 ዓመታት ኣብታ ሃገር መግዛእቲ ንጉሳዊ ስርዓት ብሪጣንያ ናጽነታ ኣብ ዝኣወጀትሉ እዋን ዝጀመረ ኣሜሪካዊ ፈተነ ዝጻረር ይመስል። ብሚልዮናት ዝቑጠሩ ሰባት ኣብ መላእ ዓለምን ኣሜሪካን ነገስታት ኣይልናን እዮም፣ ዴሞክራሲ እምበር ኣይፋልን ንጉሳዊ ስርዓት ከምኡውን ቅዋም እምበር ንጉስ የብልናን ዝብሉ ጭሩሖታት ብምሓዝ ኣንጻር ጥራም ናይ ተቃውሞ ሰልፍታት ኣካይዶም እዮም። ትራምፕ ንስልጣኑ ካብቶም ቅድሚኡ ዝነበሩ ፕሬዝደንታት ዘይፈተንዎ ስልጣን የስፍሓሎ ድማ ይብሉ። ንኣብነት ኣብ ኢራን ኩናት ቅድሚ ምጅማሩ ኣብ ኮንግረስ ፍቓድ ኣይረኸበን። ከምኡውን ፕሬዝደንት ኒኮላስ ማዱሮ ንምሓዝ ኣብ ቬንዙዌላ ዝተኻየደ ወታደራዊ ስርሒት መብዛሕትኦም ሓገግቲ ሕጊ ከይፈለጡ ብምስጢር ከም ዝተሓዝ ገይሩ። ንሱ ብተወሳኺ ኣብ መላእ ዓለም ንግዳዊ ታሪፍ ቅድሚ ምምዳቡ ነቲ ናይ ሕጊ ኣድላይነት ንምሕላፍ ናይ ህጡፅ እዋን ስልጣን ተጠቂሙ እዩ። እዚ ስጉምቲ ግን ድሒሩ ብላዕለዋይ ቤት ፍርዲ ቅዋማዊ ኣይኮነን ተባሂሉ ተወሲኑ። ክፍሊ ፍትሒ ተጠቂሙ ድማ ነቶም ኣብ ዳይሬክተር ኤፍቢአይ ነበር ጄምስ ኮሚ ዝኣመሰሉ ተቃዋምቲ እዮም ዝበሎም ሰባት ንምርማርን ንምኽሳስን ብምጥቃሙ ነቲ ካብ ግዜ ቅልውላው ወተርጌት ዝፍለጥ ኣብ ዘመነ ፕሬዝደንት ሪቻርድ ኒክሰን ኣትሒዙ ኣብ መንጎ ዋይት ሃውስን ፌደራላዊ ዓቀብቲ ሕግን ዝነበረ ልዑል ምፍጣር ስልጣን ጥሒስዎ ዝብል ክሲ ይቐርበሉ እዩ። ብዛዕባ እቲ ነገስታት ኣየድልዩናን ዝብል ተቃውሞ ምስተሓተተ ከም ንጉስ ኮይኑ ኣይስምዓን ኢሉ ነይሩ። ነገራት ከጽድቕ ብሲኦል ክሓልፍ ኣለኒ ድማ ኢሉ። ትራምፕ ዳርጋ ኣብ ኩሉ መዳያዊ ፖሊሲ መንግስታት ኣሜሪካ ርኡይ መሰረታዊ ለውጢ ከምጽእ ኢሉ ተመባጽዒኡ ተመሪጹ። ካብ ጉዳይ ኢሚግሬሽን ክሳብ ንግዲ ከምኡውን ምስቶም ታሪኻዊ መሻርክቲ ኣሜሪካ ዘሎ ዝምድና ሓዊሱ ብዙሓት ኣብ 2024 ንትራምፕ ዝመረፁ ደገፍቱ ብዘይ ጥርጥር ሱርበተኽ ለውጢ ትጽቢት ይገብሩ ነይሮም እዮም። ብመሰረት ዝሓለፈ መጽናዕቲ ርእይቶ ዩጌፍ ካብ 5 ሪፐብሊካን እቶም 4 ትራምፕ ዝሰርሑ ዘሎ ስራሕ ይድግፉ እዮም። ይኹን እምበር ኣብ መንጎ ኩሎም ኣሜሪካውያን መጽናዕቲ እቲ ዝረኽቦ ዘሎ ናይ ደገፍ መጠን ትሕቲ 40% ወሪዱ ኣሎ። እዚ ድማ ካብቲ መጀመርታ ናይ ካልኣይ ዘመነ ስልጣኑ ኣዝዩ ዝጎደለ ኮይኑ ኣሎ። እቲ ፕሬዝደንት ብኢደ ዋኒን ዝገብሮ ዘሎ ህሉው ዜጋታት እቲ ሃገር ጥራይ ኣይኮነን ዝጸሉ መጻኢ ፕሬዝደንት ስልጣኖም ክጥቀምሉ ኣገባብ እውን ክቐርጽ ይኽእል እዩ። ዘሊለል ዝተባህለ ጸሓፊ ታሪክ ነፍሲ ወከፍ ምዕራፍ ፕሬዝደንታዊ ስልጣን ነዊሕ ዝጸንሕ ሳዕቤን ኣለዎ ኢሉ። ዩክሬን መብዛሕትኡ ናይቲ ሩስያ ኣብ ሓደ ለይቲ ዘካየደቶ ሰፊሕ መጥቃዕቲ ምክልኻል ኣየር ከም ዝዓገተቶ ገሊጻ። ሓይሊ ኣየር ዩክሬን ሩስያ ኣብቲ ዳሕረዋይ ሰፊሕ ውህድ መጥቃዕቲ ኣየር ሩስያ ኣብ ዘካየደቶ እዋን ዝተወንጨፉ ዝበዝሑ ኣጽዋራት ብዓወት ከም ዝዓገተቶም ብምግላጽ እቲ መጥቃዕቲ ንመርበር ምክልኻል ኣየር እቲ ሃገር ንምድፋእ ዝተገብረ ፈተነ እዩ ክትብል ገሊጻ። ብመሰረት ሰበስልጣን ዩክሬን ሩስያ ኣብቲ ናይ ለይቲ ስርሒት 496 ናይ መጥቃዕቲ ሰብ ኣልቦ ነፈርትን
74 ሚሳይላትን ከም ዝወንጨፈት ይፍለጥ። ዩክሬን ንምክልኻል ኣየር 476 ሰብ ኣልቦ ነፈርቲ ዳርጋ 96% ናይ ምዕጋት ምስ 49 ሚሳይላት ከም ዘዕነወት ትገልጽ። ዩክሬን 25 ባላስቲክ ሚሳይላትን 12 ሰብ ኣልቦ ነፈርትን ኣብ ምክልኻል እቲ ሃገር ብምእታው ኣብ መላእ ሃገር ልዕሊ 33 ቦታታት ከም ዝሃርሙ እውን ገሊጻ ኣላ። ብተወሳኺ ሓይልታት ሩስያ ኣብ ልዕሊ ኬብ ዓብ ናይ ሰብ ኣልቦ ነፈርቲ ሚሳይልን መጥቃዕቲ ብምፍጻሞም ልዕሊ 20 ሰባት ቀቲሎም። ከንቲባ እታ ከተማ ኣብ ልዕሊ ርእሰ ከተማ ዩክሬን ዛጊት ዝዓበየ መጥቃዕቲ ክብል ገሊጽዎ ኣሎ። ቪታሊ ክሌችኮ ኣብ ልዕሊ እቶም ዝሞቱ 19 ሰባት ከም ዝቆሰሉ ወሲኹ ሓቢሩ። ሓደ ካብቶም ተሃርሙ ከባቢታት መደበር ኣምቡላንስ ብምዃኑ ጽባሕ ዓርቢ መዓልቲ ሓዘን ምዃና ኣዊጁ። ቅድሚ ሕጂ ዝተፈጸሙ መጥቃዕትታት ዝያዳ ሰባት ዝቆተሉ እኳ እንትኾኑ እዚ ዳሕረዋይ ደብዳብ ግን ዝበዝሐ ኣጽዋራት ኣብ ሰፋሕቲ ከባቢታት ርእሰ ከተማ ዝተፈጸመ ምዃኑ ሓቢሩ። ፕረዚደንት ዩክሬን ቪላድሚር ዘለንስኪ ሩስያ ንመጥቃዕቲ ትዳሎ ከም ዘላ ድሕሪ ምጥንቃቑ ድሕሪ ሒደት መዓልታት ዝወረደ ደብዳብ ኣብ መላእ እታ ከተማ ብዙሕ ህንጻታት ኣዓንዩ ኣሎ። ሞስኮ ምላሽ እቲ ዩክሬን ኣብ ልዕሊ ሲቪላዊ መሰረታዊ ልምዓትን ዝፈጸመቶ መጥቃዕቲ ከም ዝኾነን ወተሃደራዊ ማእከላይ ዕላማ ዝገበረ ምዃኑን ኣፍሊጣ ኣላ። ሰበስልጣን ፑንትላንድ ምስ ሓይልታት ጀነራል ጂም ካለ ዝተኣሳሰር ክልተ መኮንናት ዳናብ ኣብ ትሕቲ ፈደራላዊ መንግስቲ ስልጣን ንስልጣን ሰራዊት ምምልማልን ዝተኣሳሰሩ ንጥፈታት ይፍጽሙ ኣለዉ ብምባል ዝተጠርጠሩ ኣብ ቀይዲ ከም ዘእተወ ጸብጻባት ኢራን ኦንላይን ብክልተ ሓምለ የመልክት። እቶም ክልተ መኮንናት ኣብ ጋራዌ ክእሰሩ ከለዉ ሳልሳይ መኮንን ድማ ናብላስ ኣኖድ ገጹ ከም ዝሃደመ እቲ ጸብጻብ ይሕብር። እቶም መኮንናት እዚ ፍጻመ ኣብ ዘጋጠመሉ እዋን ካብ ላስ ኖድ ናብ ጋናዌ ብመኪና እናተጓዓዙ እንከለዉ ሓደጋ እኳ እንተገጠሞም ዝኾነ ጉድኣት ከም ዘይበጽሖም እቶም ምንጭታት ሓቢሮም። ፑንትላንድ ኣቐዲማ ሓይልታት ፈደራል ኣብ ትሕቲ ምሕዳር ኣብ ዝርከቡ ከባቢታት ምልመላ ክካየድ ከም ዘይከኣል ኣጠንቀቓ ነይራ እያ። ከምዚ ዓይነት ንጥፈታት ኣብ ቀረባ እዋን ዝተዋሃበ መምርሒታት ጸጥታ ብምጥሓስ ምዃኑ ገሊጻ ኣላ። ኣብ ወተሃደራዊ መደበር ኢትዮጵያ ቤሎሁ ጁብላ ጽኑዕ መጥቃዕቲ ድሮን ተፈጺሙ። ኣብ ክልል ቤንሻንጉል ጉሙዝ ዞባ ኣሶሳ ወረዳ ኩምሩክ ፍሉይ ቦታ ቤሎሁ ጅምላ ዝርከብ ወተሃደራዊ መደበር ኢትዮጵያ ሎሚ ለይቲ ብርቱዕ መጥቃዕቲ ድሮን ከም ዝተፈጸመ ተገሊጹ። እዚ ሓይልታት ቁልጡፍ ደገፍ ሱዳን RSF ከም ማእከል ታዕሊምን ሎጂስቲክን ሕክምናን ክጥቀመሉ ዝጸንሐ ወተሃደራዊ ደገፍ ክረኽበሉ ዝኽእል ዝነበረ ስትራቴጂካዊ መደበር ብሰንኪ ተፈጸመ ናይ ድሮን መጥቃዕቲ ከቢድ ሰብኣውን ንዋታውን ዕንወት ከም ዝበጽሖ ተፈሊጡ ኣሎ። ብተወሳኺ ሰራዊት ሱዳን ስትራቴጂካዊ ድሮን FH-95 ከም ዘውደቐ ኣፍሊጡ። ሰራዊት ሱዳን ኣብ ከተማ ዩበይዲ ምንቅስቓስ ክትገብር ዝጸንሐት ስትራቴጂካዊ ድሮን ከም ዘውደቐን ከም ዝሓምሸሽን ወግዓዊ ሓቢሩ ኣሎ። ወሃቢ ቃል ሰራዊት ሱዳን ነዚ ኣመልኪቱ ብዘውፅኦ ወግዓዊ መግለፂታት ምስልታት እንተጠቂማ እታ ዘመናዊት ናይ ስለላ መጥቃዕቲ ድሮን ኣብ ትሕቲ ቁፅፅር ሓይልታት ምክልኻል ሱዳን ከም ዝኣተወትን ከም ዝዓነወትን ኣረጋጊጹ ኣሎ። እዚ ስትራቴጂካዊ ዓወት እዚ ኣብቲ ዞባ ዘለዎ ወተሃደራዊ ሚዛን ሓይሊ ዘርእን ኣብ ልዕሊ ተጻረርቲ ሓይልታት ዓቢ ጸቕጢ ዝፈጥር ምዃኑ ተገሊጹ ኣሎ። መንገዲ ኣየር ኢትዮጵያ ኣብ ኤውሮጳ ዝርግሑ ዝያዳ ንምስፋሕ ካብ 2 ሓምለ 2026 ጀሚሩ ናብ ሊዮን ፈረንሳን 3 ሰሙን ዝጸንሕ ሓድሽ ኣገልግሎት ተጓዓዝቲ ምጅማሩ ኣፍሊጡ። እዚ ሓድሽ መስመር ንሊዮን በቐጥታ ምስቲ መንገዲ ኣየር ሰፊሕ ኣህጉራዊ መርበብ ብኣዲስ ኣበባ ኣቢሉ ዘራኸብ እዩ። ኣብ መንጎ ፈረንሳን ኣፍሪቃ ማእከላይ ምብራቕን ኤስያን ካልኦትን ክፍለ ዓለማት ዘሎ ርካቢ ንግዳዊ ቱሪዝምን ኢንቨስትመንትን ዝያዳ ክዕቢ ትፅቢት ይግበረሉ። ዋና ኣካየዲ ስራሕ ጉጅለ መንገዲ ኣየር ኢትዮጵያ መስፍን ታሰው ብዛዕባ እዚ ሓድሽ ኣገልግሎት ኣብ ዝሃቦ መግለጺ ፈረንሳ ንዓሰርተታት ዓመታት መንገዲ ኣየርና ቁልፊ መሓዘና ኮይና ጸንሐ እያ። ሓድሽ ኣገልግሎት ሊዮን ምስ ዘለና ናይ ፓሪስን ማርሴን በረራታት ብምትሓዝ ንዓማዊልና ዝዓበየ ናይ መገሻ ኣማራፂታት ዝሓሸ ምትእስሳር ክህብ እዩ ክብል ገሊጹ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ትገብሩ ብኽብሪ ዕድም ሰሰና እዩ።